ያ፣ ሰለስተ ሙዚቃ ክስምዓኩም እየ። እዚኣ ናይ ኤደን እያ። ያ፣ ኩሉ ሰብ ኣብ ሽግር ስለ ዘሎስ። ነቶም ኩሎም ኣብ ሽግር ዘለዉ፣ ያ፣ ክሳዕ ድሓልፈልና ፍሽኽ ንበል። ይሓልፍ ይኸውን። ያ፣ 29 ዓመት። ከይተቐየረ፣ ዝሓለፈ ዓመት ይሓይሽ፣ ዝሓለፈ ዓመት ይሓይሽ እንዳበልና፣ 29 ዓመት ሓደ ሰብ። ያ፣ ሕማቕ ህዝቢ። እንታይ ይኾንኩ ብመጽዋቲ? ጽቡቕ እዩ ግን ነዊሑ። ሰብ ብዓጽምን ብስጋን እዩ ዝስራሕ። ትደክም ኢኻ። ናይ ሓንጎል ሕማም ኣሎ፣ ናይ ኩሊት ኣሎ፣ ሳምባ ኣሎ፣ ካንሰር ኣሎ። ሕጂ ናይ ኤርትራውያን ነዊሑ መወዳእታ ዘይብሉ። ክንደይ ሰብ መይቱ ደኺሙ። ክንደይ ነብሲ ቀቲሉ፣ ክንደይ ሰብ ኣሪጉ፣ ክንደይ ምድረ በዳ መይቱ፣ ክንደይ ኣብ ጉእ መይቱ፣ ኣብ ባሕሪ፣ ክንደይ ተኣሲሩ። ሰኣን ፍቕሪ እኳ እዩ፣ ሰኣን ዲሞክራሲ፣ ሰኣን ተኣኪብካ ፓርላማ ምባል። ሓደ ሰብ ከምዚ ጻወተልና ውዕል ሙሉእ መዓልቲ። እምበር 2013 ወዲ ዓሊ ቀሪቡ ነይሩ ክግምጥሎ። ያ ስብሓት ኤፍሬም ጠሊምዎ ሽዑ። ግን ፍሽኽታ ኣመለ ይብል ኣሎ። ብውሽጥና ኩሉ ሓቢእናስ ፍሽኽ ንብል። ሕማቕ እዩ ግን። እዚኣ ናይ ኤደን እያ፣ ስምዓና ገለ ንኹሎም መሓዙተይ ኢላ። እምበር ሰብ ይሓተኒ፣ ደርፊ እባ ስምዓና ገለ ብለኒ። ኣነ ሕጂ ክሳይ ኮይነ፣ ዲጄ ኮይነ። ሕጂ ናብ እንታይ ክሓልፍ ደልየ ኣለኹ? ናብ ኣክቲቪስት ክሓልፍ እየ። ደሓር ናብ ናይ ምምሕዳር ክሓልፍ እየ። ያ፣ ደሓር እዚኦም ድሕሪ ውሕጅ ወሲድዎም፣ በቃ እንታይ ምምሕዳር መን ደኣ ኣሎ ካልእ? እኳ እንተሓየለኒ እምበር ኣይስዕረንን። እወ፣ ነዚ ሕማቕ ዝሓመቐ ኣለዎ፣ ዝዓመ ኣለዎ። ያ፣ በብዓይነት እዩ። ሓደ እግሩ ኣሎ፣ ክልተ እግሪ ዘይብሉ ኣሎ፣ ጾም ዝሓድር ኣሎ፣ በጊዕ በሊዑ ዝሓድር ኣሎ፣ ኣብ ቪላ ዝሓድር ኣሎ፣ ኣብ ደገ ብቁሪ ዝመውት ኣሎ። ንመዓልቲ 80,000 ዝወስድ ኣሎ፣ ዘይወስድ ከኣ ኣሎ። ካብ ጓሓፍ ዝበልዕ ኣሎ። ይገርመካ እዩ ናብራ። ሕማቕ ትርኢ ምሽ? ዝሓመቐ ከኣ ትርኢ። ጽቡቕ ትርኢ፣ ዝጸበቐ ከኣ ትርኢ። ገለ ኣውቶቡስ ዝጽበ፣ ገለ ከኣ ሽዱሽተ መኪና ዘለዎ። ግን ኣነ ዝገርመኒ ሲ ናይ ደቂ ሰብ ጌጋ ኣይኮነን፣ ኣምላኽ እዩ ከምኡ ደልይዎ። በቃ ሪኤካ ኣብ ሰማይ ኮይኑ መን ጸጊቡ፣ መን ጠምዩ፣ መን ተጸሊሉ፣ መን ሓሚሙ፣ መን ተኣሲሩ። ደሓን ኣይሕግዘካን እዩ። ሕራይ ሕያወት ዝሰደልካ ግን ኣይሕግዘካን እዩ። እምበር ቀደም ምግቢ ዝሰደሎም ነይሩ። እያ እንታይ ደኣ ፍሽኽ ክንብል። እያ ፍሽኽታ ኣመለይ። ክሳብ ዝኾነለይ። ውቅያኖስ ሓይለይ። ክሳብ ዝኾነለይ። ክሳብ ዝኾነለይ። ያ፣ ከምኡ እንዳበሉ ግን ክንደይ ኤርትራዊ ሓሊፉ። የሕዝነካ። እዚ ኸዓ ባዕሉ ኸይዱሲ ኣብቲ ኣፍ ደገ እስር ቤት ከምዚ ደሪፉ ሰማይ ኢሉ። ቀቲሎሞ። ሳዋ ኸይድ ክሳዕ ዝኾነለይ፣ ክሳዕ ዝኾነለይ፣ ያ፣ ግን ጽቡቕ እዩ። ብተስፋ ክትነብር ጽቡቕ እዩ። ጽባሕ ትሓይሽ። ሕጂ ኣነ ትማሊ ቁሩብ ከፊኡኒ ነይሩ፣ ሎሚ ሕሽኒ። ካብ ሎሚ ኸዓ ጽባሕ ትሓይሽ። ጽባሕ እንታይ? ረቡዕ። ረቡዕ፣ ሓሙስ ትሓይሽ። ያ፣ ከምኡ እንዳልካ ሽዑ ዕድሜኻ ውዳእ። እቲ ሓደ ኸዓ መጽእ። ጽባሕ ትሓይሽ። ጽባሕ ትሓይሽ። ኣብ ጃፓን ጽባሕ ይሓይሽ ዶ ይብሉ። ብተስፋ ዶ ይነብሩ። በቃ ሰሪሖም የምጽኦ። መርሓዮም ይቕይርዎ። ፓርላማ እንድዩ። መኪና እንተደልዮም ይገዝኡ። ጽባሕ ትሓይሽ ኣይብልኒ። ድኻን ሕሙምን ተስፋ ዘይብሉን እዩ ጽባሕ ትሓይሽ ዝብል። እምበር እቶም ፓርላማ፣ ምሁራት፣ ስራሕ ዘለዎም፣ እንታይ ገዲፍካ ጽባሕ ትሓይሽ ትብል? ንምንታይ ድሓይሽ? እዚኣ እሞ እንደገና ብዙሕ ሰብ ኣብ ሕማቕ ስለ ዘሎ እዚኣ ክንውልዓሎም። ተስፋ፣ ፍቕሪ፣ እምነት፣ ሕውነት። እዋ፣ ግን ከምኡ እዩ ዝብል፣ እቶም ሕያዎት ዓለም ክወርሱ እያ ድብል። ጽበይ ኣለኹ ብተስፋ ነዛ ሕማቕ ግዜ ክሓልፋ። ያ፣ 29 ዓመት ሕማቕ ግዜ ክንሓልፋ፣ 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 ክንሓልፋ። በቃ ሓሊፍና። ክንደይ ሓሊፉ ሰብ፣ ክንደይ መንእሰይ፣ ክንደይ ካብ ገዛ ወፂኡ ዘይተመልሰ፣ ተስፋ ዝቆረፀ። ሰኣን ንእሽተይ እኮ እያ። ሰኣን 1 ሰንቲሜትር ፍቕሪ። ፓርላማ፣ ሕጊ። ሰኣን ንእሽተይ። ለይቲ ምስ መዓልቲ ተንኮል ዝሓስቡ መፂኦም። ለይቲ ምስ መዓልቲ። ዋ፣ ግን እቲ ሰይጣን ከኣ እንታይ ዕድል ረኺቡ? ህዝቢ ረኺቡ። ህዝቢ ኤርትራ ነንሕድሕዱ። ክልተ ኣሕዋት ከይተረፉስ፣ ኣነ ዝተባእሱ ይፈልጥ። ክልተ ኣሕዋት። እወ፣ ሰብኣይን ሰበይትን። መን እዩ እቲ ኣብ ኬንያ ዘሎ? ንሰበይቱ የእሲርዋ፣ ንሰበይቱ ሓዉ የእሲርዎ፣ ሓደ ኸኣ ንወዲ ሓቦኡ እሲርዎ። ሕጂ እንታይ ይብል? ኢሳያስ ኣፈወርቂ በል። ወሪድዎ። ኢሳያስ ኣፈወርቂ ኩሎም ደቁ፣ የሕዋቱ፣ ኣዲኡ፣ ቤተሰቡ ኣብ ቪላ እዮም ዘለዉ። ሽጉጥ ሒዙ፣ ክላሽን ሒዙ፣ መጺኻለይ ይብሉ፣ ዕሰለይ ይብሉ። ኣብ ቴሌቪዥን እዮም ትርእይዎም ክላገጹልካ። እዚ መን እዩ? ንጉስ ሓኒቖሞ እንድዮም። እዚ ኸ ተጸሊሉ። እዚ ኸመይ ኢልና ዒራ ዒሮ። ያ። ምባል ሃብታም። ወይ ይኣኽለኒ ምባል ከኣሲ ሃብታም እዩ። ያ፣ ስሱዕ ክትኮን የብልካን። እንዳበሉኒ። ያ፣ ዝኾነ ሰብ እኮ ደሓን ኣጆኻ ይብለካ፣ ክሓልፍ እዩ፣ ኣጆኻ። ወላ ንጽባሕቲ ትመውትሲ ኣጆኻ ይብለካ። ሕጂ እንታይ ይበሃል? ዝኸርምን ዘይከርምንሲ ማይ ምህለል። ማይ ህረም ትብል። ኤኒወይ፣ እንታይ ንገብር ደኣ እሞ? በታ ዓቕምና ነቲ ዘሎ ህዝቢ ክነጸናንዖ። ኣነ ናይ ቅርጽና ኣይኮንኩን፣ ናይ ሓንጎል እየ። ኣጆኹም፣ ይሓይሽ ይኸውን ጽባሕ። ጸሎት ገይረ ኣለኹ። ማይ በረድ ገይሩ በዚ ናቕፋ እንተወሰዶ ንኹሎም። ነተን ዘጣቕዓ ዘሎ ኸኣ ካንሰር ገይሩ ጣዕ ተዘብለን ምስ ደቀን። ያ፣ ንመክር ኢና እኮ። ንመክር እኮ ኣለና፣ ንነግር ኢና፣ ግን መን ክሰምዓካ? ከምዚ ኣብ ከውሒ ዝዘራእኻዮ ዘርኢ እምበር ኣነ ነግር እየ ክንደይ መዓልቲ። ስሕቐካ ሰብ። ያ፣ ነቲ ጽቡቕ ዝበለጸ ኣለዎ። እቲ ሓደ ኣድጊ ኣለዎ፣ እቲ ሓደ መርሴድስ ኣለዎ። እቲ ሓደ ኸዓ ፌራሪ ኣለዎ። እቲ ሓደ ኸዓ በዚ ሓንቲ እግሩ ወይ እግሪ ዘይብሉ፣ ዓይኒ ዘይብሉ ኸዓ ትርኢ በዚ። ደሓር፣ ኣይተሳእነን እኮ። ዓለም እኮ ጽብቕቲ እያ፣ ኣይተሳእነን እኮ። ስስዐ፣ ሓደ ሰብ እንዳሓዞ እምበር፣ ማዕረ ተንምቀል። ያ፣ ካፒታሊዝም፣ እንታይ ኣንቢበ ሓደ መዓልቲ፣ "Capitalism is the wrong system" ዝብል። ሶሻሊዝም ጽቡቕ እኮ። ሶሻሊዝም፣ ኩልኻ ደሞዝካ 500 እዩ፣ ኩልኻ ጂንስ ኢኻ ትመልስ። ያ፣ ኩልኻ ኣብ 3 ወርሒ ሓንቲ ደርሆ ትበልዕ። እንታይ ከ ካልእ ኣሎ? ባኒ ክልተ ትበልዕ ንጎ ንጎ። ሃብታም ድኻ የለን፣ ደሓር ዝቐንእ ሰብ የለን። ዝሓምም ሓንጎል የለን። ኩልኻ ሰዓት 6 ክትኣቱ ገዛ። ያ፣ እምበር ሶሻሊዝም ቀደም ነይሩ፣ ቀበሌ ኢኻ ትኸይድ። ምዃን ሕጂ ኤርትራ እኮ ካብ ሶሻሊዝም ንታሕቲ። ኤኒወይ፣ ጽባሕ ይሓይሽ ይኸውን። ተስፋ ግበሩ፣ ፍቕሪ፣ እምነት፣ ሓጢኣትኩም ተናዘዙ። ምስ ዝኾነ ሰብ፣ ጎረባብቲ ድዩ፣ ሓዳር ድዩ፣ ወላ ደዊልኩም፣ ይቕረታ፣ ይቕረታ፣ ተጋግየ። እንድሕር ነጺሕና ልብና እኮ ኣምላኽ ከኣ ይምልስ እዩ። ኮነለይ እምበር ምስ ሓጢኣትና ንልምኖ ምሽ ኣይሰምዓናን እዩ። ሰማይ፣ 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 ሰማይ። ያ፣ ሰማይ፣ እንታይ ዳ መጨረሻ እኮ ንሰማይ ኢና። ናይ ሰማይ ንሰማይ፣ ናይ መሬት ንመሬት ዝበሃል ግዜ ክመጽእ እዩ። ሽዑ እንታይ ኢና ንወስድ? ሓንቲ ሜትሮ ዓለባን ሓንቲ ሳንዱቕን ሓንቲ ሽምዓ ኸዓ። ኣብዚ ኸዓ ዓወት ንሓፋሽ ጽሑፍልካ። ጅግና ነይሩ ብለኻ፣ ግን ብጥሜት መይቱ። ጅግና ነይሩ፣ ግን ኩሊቱ ሸይጦሞ። እወ፣ ተወዲኣ፣ ሞቻው። በስመ አብ ወወልድ ወመንፈስ ቅዱስ ሓደ ኣምላኽ። ኢየሱስ መልሰልና። ክሳዕ ሕጂ ንጽበ ኢና ዘለና ብተስፋ። ብዘይካኻ ኣይከውንን እዩ። ቻው።